ተራ ሓኪም ስድራ ቤትካ ሓካይም ስድራ ቤትካ ብኸመይ ኣብ ክንክን ጥዕናኻ የወሃህዱ? ንሓኪም ስድራ ቤትካ ከም ኣካያዲ ክንክን ጥዕናኻ ሕሰቦ። ንኹሉ ምርመራታት ዝኾነ ውፅኢትን ከምኡውን ሪፈራልን ይከታተሉ። ናብ ክኢላ እንተመሓላሊፍካ ሓኪም ስድራ ቤትካ ኩሉ ኣገዳሲ ሓበሬታ ብዛዕባ ጥዕናኻ ከም ዝፈለጡ የረጋግፅ። ስለዚ ንኹሉ ነገር ባዕልኻ ከተመሓድር ክትጭነቕ የብልካን። ስለምንታይ ሓኪም ስድራ ቤት ኣገዳሲ ይኸውን? ሓፈሻዊ ሓካይም ወይ መባእታዊ ክንክን ሓካይም ስድራ ቤት ተባሂሎም ይፅውዑ። መብዛሕትኡ ግዜ ቀንዲ ወሃብቲ ክንክን ጥዕናኻ እዮም። ንጥዕናኻ ብኩለንተናዊ መንገዲ ክጥምትዎ ዝሰልጠኑ ሓካይም እዮም። ካብ ተራ ወይ ልሙዳት ጉዳያት ጥዕና ምፍላጥ ወይ ምልላይ ክሳብ ኣድላይ እንተኮይኑ ድማ ምስ ካልኦት ኣገልግሎታት ጥዕና የራኽቡ። ብስሩዕ ናብ ሓኪም ስድራ ቤትካ ምክትታል ወይ ምርኣይ ኣብ እዋናዊ ጉዳያት ጥዕና ይሕግዝ ጥራይ ዘይኮነስ ኣብ ቀጻሊ ክንክን ጥዕናኻ እውን ዓቢ ተራ ይፃወት። ናይ ስድራ ቤት ሓኪም ምድላይ ወይ ምርካብ ክሳብ ሕጂ ሓኪም ስድራ ቤት እንተዘይብልካ ክሕግዙኻ ዝኽእሉ ቀረባት ኣለዉ። ገለ ካብኣቶም ሓገዝ ሓኪም ንምርካብ ናብ 811 ደውሉ። ኣልበርታ ፋይንድ ኤ ዳክተር ትብል ዌብሳይት ብምውካስ ኣብ ከባቢኻ ንዝርከቡ ወሃብቲ ኣገልግሎት ጥዕና ወይ ሓካይም ክትደሊ ትኽእል። ከምኡውን ነቶም ካብ እንግሊዝኛ ወፃኢ ካልእ ቋንቋ ዝጠልቡ ብዛዕባ እቲ ንዓኻ ዝኸውን ኣገልግሎት ትርጉም ሕተት።